بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، أيها الإخوة والأخوات، السلام عليكم ورحمة الله وبركاته. ተፍሲር ጁዝእ ዓማ ኣብ ሱረት ነባእ ኢና ዘለና። መበል ራብዓይ ክፋል ክንቅጽል ኢና። እተን ኣያት ከኣ ንኢ በጺሕናየን ዘለና፣ 31 ክንጅምር ኢና ንሎሚ ማለት እዩ። ኣብቲ ዝሓለፈ ክፋላት ዝገለጽናዮ፣ እቲ ዝሓለፈ ኣያት ማለት እዩ። ብዛዕባ መጠረሽታ ጠጠው ዘበልናዮ ኣላህ ስብሓን ወተዓላ ብዛዕባ ኣህለ ናር እንታይ ከም ዘጋጥሞም፣ እንታይ ከም ዝረኽቡ፣ ዓዛብ ብዙሕ ስቓይ ከም ዝጽበዮም ከም ዘሎ፣ ድሕሪኡ ኸኣ ረብል ዓለሚን ነቲ ዓዛብ ዝህቦም ከኣ ንኢ ጠጠው ከም ዘየብለሎም ዘለኣለም ከም ዝነብሩሉ ገሊጽና ማለት እዩ። ኣላህ ስብሓን ወተዓላ ፈዙቁ ፈለን ነዚደኩም ኢላ ዓዛባ ምስ በሎም ማለት እዩ። ድሕሪኡ ከኣ ንኢ እንደገና ናይ ኣህለ ናር ወይ ድማ ናይ ጀሃነም ሰባት፣ ሓዊ ዝኣትዉ ሰባት ምስ ገለጸልና ከኣ ንኢ ናብቶም ኣህለል ተቅዋ ወይ ኣህለል መፋዝ፣ እቶም ረቢ ዝፈተወሎም ሰባት ከኣ ንኢ እቶም ንረቢ ተገዚኦም ዝኸዱ ዝነበሩ ሰባት ኣብ ኣዱንያ ረብል ዓለሚን ሪዳ ዝገበለሎም፣ ረቢ ዝወፈቖም ናታቶም ሰባት ከኣ ንኢ ከመይ ከም ዝኾነ ኣብዚ መጻኢ ኣያት ዘሎ ይገልጸልና ማለት እዩ። أعوذ بالله من الشيطان الرجيم. إن للمتقين مفازا، حدائق وأعنابا وكواعب أترابا وكأسا دهاقا، لا يسمعون فيها لغوا ولا كذابا، جزاء من ربك عطاء حسابا ዝብል ኣያት እዩ ማለት እዩ። ذكر الله عز وجل ما للمتقين من النعيم بعد قوله إن جهنم كانت مرصادا للطاغين مآبا. እቲ መጀመርያ ብዛዕባ እቶም ኣህል ጀሃነም ምስ ተዘረበ ማለት እዩ። ሕጂ ከኣ ንኢ ናይዞም ኣህለ ተቅዋ ወይ ድማ ነቶም ሙተቂን ክንደየናይ ኒዕማ ዝጽበዮም ከም ዘሎ ኣብ ጀና፣ ክንደየናይ ነዒም ዝጽበዮም ከም ዘሎ ኣብ ጀና ዝገልጸልና ማለት እዩ። ድሕሪ إن جهنم كانت مرصادا للطاغين مآبا፣ እታ ጀሃነም ትጽበዮም ከም ዘላ ነዞም ጡቓት ወይ ድማ ካብ ሕዱድ ዝሓለፉ ዛሊሚን ዝኾኑ ንዓኣቶም ትጽበዮም ኣላ ማለት እዩ። لأن القرآن مثاني، إذا ذكر فيه العقاب ذكر فيه الثواب. القرآن مثاني ዝበሃል እንታይ ማለት እዩ? ናይ ዓዛብ ክገልጸልና ከሎ እንደገና ድማ ናይ ጀዛእ ወይ ድማ ናይ ተዋብ፣ ናይ ኣጅሪ። እቶም ሕማቕ ዝገብሩ ከምዚ ጀሃነም ከጋጥሞም እዩ ቁርኣን ክገልጸልና ከሎ፣ እንደገና ኸኣ እቶም ጽቡቕ ዝገብሩ፣ ኸይሪ ዝገብሩ፣ ረቢ ዝፈተወሎም ሰባት ከኣ እሳቶም ከኣ ከምዚ ዓይነት ኸይሪ ይጽበዮም ኣሎ ኢሉ ኣላህ ስብሓን ወተዓላ ብቁርኣን ይገልጸልና ማለት እዩ። ንዑ እዩ ድማ ኣልቁርኣን መሳኒ ዝበሃል ንዑ እዩ ማለት እዩ። وإذا ذكر الحق ذكر الباطل። ሓቂ ክዝክር እንከሎ እንደገና ኸኣ ንኸቕርበልና ማለት እዩ። ለኣኑ ባጥል እንታይ ምዃኑ ድሕሪ ንፈልጥ እኮ ሓቂ ተፈሊጥና ኢና። ሓቂ ንፈልጥ ከኣ ንኢ ዙልሚ ወይ ባጥል ሓቂ ዘይኮነ እንታይ ምዃኑ ኢና ንፈልጥ። ወኢላ በኒ ኣደም ኣብ ኣዱንያ ንዑ ዝመስል ነገር እንድሕር ዘይሪኡ፣ እንኳን ዶ ንኢ ብሓሳብሲ ብዓይንና እኳ ንኣብነት ሓደ ሰብ ዕውር እንድሕር ኮይኑ ሕብሪ እንታይ እዩ ኣይፈልጥን እዩ። ዝኾነ ነገር ተገለጽካሉ ኣይፈልጥን እዩ። ንምንታይ? ካብ መጀመሪኡ ዕውር እንድሕር ኮይኑ ማለት እዩ። ግን ዓዊሩ ዝርኢ ዝነበረ ሰብ ክዕውር እንከሎ ዳሕራይ ግን ዓለል ኣገል ኣለዎ። ምኽንያቱ ቆጽሊ እንታይ እንተልካዮ ይፈልጥ እዩ ቆጽሊ እንታይ ምዃኑ። ምኽንያቱ ቆጽሊ ቅድሚ ሕጂ ርእይዎ ነይሩ። ሕብሩ ቀጠልያ እዩ ተልካዮ እወ ይርድኦ እዩ። ላኪን ዕድሚኡ ምሉእ ዕውር ተወሊዱ ዕውር ዝመውት ሰብ ግን ብጣዕሚ ከቢድ እዩ። በቲ ናይ ካልእ ሰብ ዝገልጸሉ ለኣኑ ኣሳስ የብሉን ካብ መጀመርያ ማለት እዩ ተሓንጎሉ። ወሊዛሊክ ኣላህ ስብሓን ወተዓላ ብዛዕባ ሓቂ ክዛረበና እንከሎ ብዛዕባ ዘይሓቂ ድማ ክነግረና ኣለዎ። ምኽንያቱ ክንፈልጥ ኣየና እዩ እቲ ሓቂ ኣየና እዩ ዘይሓቂ። ወኢላ ብዛዕባ ሓቂ ጥራይ ትፈልጥ ተኾንካ ብዛዕባ ዘይሓቂ ዘይትፈልጥ ተኾንካ ኣንጻሩ ክትፈልጥ ኣይትኽእልን ማለት ኢኻ። مثاني حتى يكون سير الإنسان إلى ربه بين الخوف والرجاء، لأنه إن غلب عليه الرجاء وقع في الأمن من مكر الله، وإن غلب عليه الخوف وقع في القنوط من رحمة الله، وكلاهما من كبائر الذنوب، كلاهما شر. ስለዚ እቲ መሳኒ ረብል ዓለሚን ዝገልጸልና ድማ ሓቂ ከልዕል ከሎ ሕማቕ ነገር ይነግረና፣ ናይ ጀና ክነግረና ከሎ ናይ ጀሃነም እውን ይነግረና። ንምንታይ እዩ ነቲ ወዲ ሰብ ናብ ረቡ መንገዲ ክኸይድ ከሎሲ ኣብ መንጎ ፍርሕን ኣብ መንጎ ተስፋን ክኸውን ማለት እዩ። ፍርሕን ተስፋን እንድሕር ዘይብሉ ኮይኑ ናብ ካልእ ሽግር ክኣቱ ስለ ዝኾነ፣ لأنه إن غلب عليه الرجاء وقع في الأمن من مكر الله። ንኣብነት ተስፋ ጥራይ ዝገብር እንድሕር ኮይኑ፣ በቃ ኣብ ተስፋ ጥራይ ዝነብር እንድሕር ኮይኑ፣ ወይ ድማ ረጃእ፣ ረጃእ ማለት ሲ በቃ ረቢ ክቕፍረለይ ኢሉ ጥራይ ዝተኣማመን እንድሕር ኮይኑ፣ እዚ ኣብ ሕማቕ ክወድቕ ይኽእል እዩ፣ ኣብ መክርላህ ክወድቕ ይኽእል እዩ። ለኣኑ እንታይ ከም ዘጋጥሞ ኣይፈልጥን እዩ ማለት እዩ። ክተኣማመን ሙሉእ ብሙሉእ የብሉን። ወሊዛሊክ፣ ኩሉ ግዜ ኣነ ዝዝከረኒ ዑመር ብን ኸጣብ ረዲየላሁ ዓንሁ ካብቶም 10 ሙበሸሪን ፊል ጀና ተነጊሩ እንዳሃለወ እንታይ ይብል ነይሩ ማለት እዩ? ኣነ ሓንቲ እግረይ ጀና ኣትያ፣ ሓንቲ እግረይ ተዝተርፍ ነይራሲ ኣይምኣመንኩን ነይረ፣ ስጋብ ክልቲኤን እግረይ ዝኣትዋ ጀና ይብል ነይሩ። መዓይኑ ተነጊሩ እዩ፣ ካብ ኣህል ጀና ተባሂሉ እዩ። ኣይኣምኑን ነይሮም ፈጺሞም፣ ምኽንያቱ እቲ ዝገብርዎ ስራሕ ብጣዕሚ እዮም ዘቃልልዎ ነይሮም። ከማና ኣይኮኑን ማለት እዮም። ንሕና ሓንቲ ነገር ጽቡቕ ጌርና ብጣዕሚ ኣኽቢድና ንሪኣ ማለት እዩ። በቃ ጌርና ኢልና እንታይ ሽሙ ንዛረብ ከይተረፈ፣ ሓታ እቲ ኣጅርና ነጥፍኦ ኩላትና ማለት እዩ። ለኣኑ ዱዓፋእ ስለ ዝኾንና ኢማንና። እሳቶም ግን ክንደይ ሓሰናት እንዳገበሩ፣ ክንደይ ኸይር እንዳገበሩ እምበር ደኸ ረቢ ክቕበለና ኢሎም ይፈርሑ ነይሮም። ለኣኑ ናይ ረቢ ዓዘማ ስለ ዝፈልጡ፣ ናይ ረቢ ዓዘ ወጀል እንታይ ዓይነት ጎይታ ምዃኑ ስለ ተረድኦም እዩ፣ ማዕረ ከምኡ ይፈርሑ ነይሮም ማለት እዮም። እዚ ስራሕ እዚ ሲ ኣቃሊሎም ይርእይዎ ነይሮም። ዑመር እብን ኸጣብ ኩሉ ግዜ ምስ ኣቡበከር ይወዳደር ነይሩ። ኣቡበከር ዝገበሮ ኸይሪ ንሱ እውን ክገብሮ ይጓየ ነይሩ ማለት እዩ። ወሊዛሊክ፣ እሱ ስለ ዝፈልጡ እዮም፣ ንሱ ስለ ዝርድኦም እዮም። ኣጸቢቑ እቲ ቁርኣን ናይ ማዕና ቁርኣን፣ እቲ ማዕና ሱና ስለ ዝፈልጥዎ እዮም ብጣዕሚ ይፈርሑ ነይሮም ማለት እዮም። ኩሉ ግዜ፣ ተነጊሮም እንዳሃለዉ ሲ ክትኣትዉ ኢኹም ጀና ተባሂሎም እንዳሃለዉ ግን ኻላስ ዒራ ክንኣቱ ኢና ጀና ኢሎም ኣየራጥጡን ነይሮም ማለት እዮም። ንሕና ኣይንፈልጥን እንታይ እዩ መሲርና ክኸውን፣ ላኪን ኩላህና ምስ ኣራጠጥና ኢና ማለት እዩ። ንምንታይ? ኢማንና ደዒፍ ስለ ዝኾነ ማለት እዩ። ወሊዛሊክ እንድሕር መራ ተስፋ ገይሩ፣ ሱቕ ኢሉ ተስፋ ገይሩ ተቐሚጡ፣ ጽቡቕ ኣይኮነን ማለት እዩ። وإن غلب عليه الخوف وقع في القنوط። መራ ዝፈርሕ ፍርሒ ጥራይ እንድሕር ኮይኑ ኸዓ ተስፋ ክቆርጽ እዩ። ተስፋ ምቑራጽን ካብቲ ዓበይቲ ዘንቢ ከባኢር ማለት እዩ። ምትእምማን ከዓ ንኣብነት በኒ እስራኤል እንታይ ይብሉ ነይሮም? ንሕና ያዕኒ ጀና ኢና ክንኣቱ፣ ንሕና ጀሃነም ኣይንኣቱን ኢና ይብሉ ነይሮም ማለት እዮም። ጀና ጥራይ ንሕና ኢና ንኣትዋ፣ ካልእ ሰብ ኣይኣትዋን ኢሎም ይተኣማመኑ ነይሮም። ላኪን፣ ቁርኣን ከምኡ ከም ዘይኮነ ነጊርዎም ማለት እዩ። ወሊዛሊክ መራ ስቕ ኢልካ ክትተኣማመን ወመራ ክትፈርሕ ኣይፍቀድን ኣብ እስልምና። እንታይ ደኣ መንጎ መንጎ ክልቲኡ ማለት እዩ። ፍርሕን ተስፋን ክልቲኡ እንዳካየድካ ትኸይድ። وكلاهما من كبائر الذنوب، كلاهما شر. قال الإمام أحمد بن حنبل رحمه الله: ينبغي أن يكون الإنسان في عبادته لربه بين الخوف والرجاء، فأيهما غلب هلك صاحبه. ኢማም እብን ሓንበል እንታይ ኢሉ ረሒመሁላህ ማለት እዩ? ሓደ ሰብ ኣብቲ ናሃቱ ዒባዳ ማለት እዩ፣ ኩሉ ጠብዓን፣ ለኣኑ ንሕና ኣላህ ስብሓን ወተዓላ፣ قل إن صلاتي ونسكي ومحياي ومماتي لله رب العالمين። ኩሉ ንገብሮ ሊላሂ ተዓላ ዒባዳ፣ ስራሕና ድዩ፣ ናብራና ድዩ፣ ክንሰግድ ድዩ፣ ክንቀርእ ድዩ፣ ኸይሪ ክንገብር ዲና፣ ስለተል ኣርሓም ክንበጽሕ ዲና፣ ሰደቓ ክንስደቕ ዲና፣ እዚ ኩሉ ንገብሮ ኩሉ ዒባዳ እዩ ዝሕሰብ። ابتسامتك في وجه أخيك صدقة፣ ሰደቓ እዩ። ጎረቤትካ ምሕጋዝ፣ ሰብ ምሕጋዝ፣ ሰብ ምርዳእ፣ ብዙሕ ነገር ትገብር። እዚ ኩሉ ዒባዳ እንድዩ ዝኣቱ። ህይወትና ብምሉኡ፣ قل إن صلاتي ونسكي ومحياي ومماتي لله رب العالمين። ወሊዛሊክ ኣብቲ ዒባዳ ኩሉ ንገብሮ ማለት እንታይ እዩ? ኣብ መንጎ ፍርሕን ኣብ መንጎ ተስፋን፣ ክልቲኡ ዘተሓሓዘ ክኸውን ኣለዎ ኢሉ፣ ኣሕመድ ብን ሓንበል ረሒመሁላህ እንታይ ኢሉ? ሓደ ሰብ እንድሕር ኣብ መንጎ ክልቲኡ ተዘይኮይኑ፣ بين الخوف والرجاء، فأيهما غلب هلك صاحبه። እታ ፍርሒ እንተ ስዒራ ዝበዝሕ ኮይና ንባዕሉ ክጠፍእ እዩ። ለኣኑ ፍርሒ ጥራይ ክኸውን የብሉን። እቲኣ፣ ተስፋ ጌርካ ዕረፍቲ ምውሳድ ወይ ምርጣጥ ከኣኒ፣ ያዕኒ በርዱ፣ ክተጥፍኦ እያ ማለት። ስለዚ ኣብ መንጎ፣ لذلك تجد القرآن الكريم يأتي بهذا وبهذا، ولئلا تمل النفوس من ذكر حال واحد والإسهاب فيها دون ما يقابلها، وهكذا لأجل أن يكون الإنسان حين يقرأ القرآن راغبا وراهبا، وهذا من بلاغة القرآن الكريم. ያዕኒ እዚ ዘርእየና ድማ ቁርኣን እንታይ እዩ? بين الترغيب والترهيب ይብልዎ ዑለማእ። ኣብ ቁርኣን ኩሉ ግዜ ያዕኒ ተስፋ ይህበካ፣ እንደገና ኸዓ የፍርሐካ። ናይ ጀና ክዝክር ከሎ ናይ ጀሃነም ከኣ የልዕለልና። ወሃከዛ ኣብ ኩሉ ቁርኣን እንድሕር ርኢናዮ ሓደ ሰብ ያዕኒ ዝተፈላለየ ስእሊ እዩ ብሓንጎሉ ዝመጾ ማለት እዩ። ናይ ኣህለል ጀና ክሰምዕ ከሎ ብጣዕሚ ተስፋ ገይሩ፣ ያ ረቢ ካብኣቶም ይግበረኒ ኢሉ ክጸንሕ፣ እንደገና ናይ ኣህለል ጀሃነም ከኣ ክገልጸልና ከሎ፣ ያ ኣላህ፣ ያ ኣላህ፣ ብጣዕሚ ልቡ ሰብ ይፈርሕ የንፈጥፍጥ ማለት እዩ። ንምንታይ? ወሊዛሊክ ንዕኡ እዩ ኸዓ ቁርኣን ድማ፣ ብኸምዚ መልክዕ፣ ምኽንያቱ ንኽልቲኡ ክንፈልጥ፣ ክልቲኡ መንገዲ ኣየናይ እዩ ናብ ኸይር ዝወስደና ክንመርጽ፣ እቲ ሕማቕ መንገዲ ዝወስድ እውን እንታይ ከም ዝርከቦ፣ እቲ ጽቡቕ መንገዲ እውን እንታይ ከም ዝርከብ ይገልጸልና። نسأل الله حسن الخاتمة ንኹላትና ይግበረልና። اللهم آمين። ስለዚ ቁርኣን ክቐርእ ከሎ ሓደ ሰብ እንታይ ማለት እዩ? راغبا راهبا ይኸውን ማለት እዩ። ولذلك ተስፋ ኣይቆርጽን ኣጸቢቑ፣ እንደገና ኸዓ ኩሉ ግዜ ኣይተኣማመንን ማለት እዩ። ብነብሱ ተኣማሚኑ፣ ቧ ኣነ ይሰግድ እንዴ፣ ኣነ ይቐርእ እንዴ። ኣለዉ ገሊኦም ሰባት እቲ ዲን ናሃቶም በቃ እሳቶም ፐርፌክት፣ እሶም ብነብሶም ተኣማሚኖም ንሕና ኢና ትኽክለኛ፣ ካልእ ኩሉ ሰብ ጀሃነም ክኣቱ ኢሎም ኣጊዶም ኣፍ ኣውፂኦም ዝዛረቡ ሰባት ኣለዉ። እዚ ኸዓ ብጣዕሚ ዘፍርሕ ነገር እዩ። ሓደ ሰብ ናይ ባዕሉ ኻቲማ ዘይፈለጠ ናይ ካልእ ሰብ ኻቲማ ክዛረብ፣ ናይ ካልእ ሰብ ጀሃነም ክኣቱ እዩ ወይ ከም ዝኸውን ኢሉ ክዛረብ ብጣዕሚ ዘፍርሕ ነገር እዩ። ንምንታይ? ናይ ማንም ሰብ ጋራንቲ የብሉን ናይ ባዕሉ። ስለዚ ናይ ባዕሉ ዘይፈለጠ ናይ ካልእ ሰብ ከም ዝኸውን ኢሉ ክዛረብ ጌጋ እዩ። ንምንታይ? ረቢ እዩ ዝፈልጥ መን እዩ بحسن الخاتمة ዝመውት፣ መን እዩ بسوء الخاتمة ዝመውት፣ መን እዩ ተቢቱ ዝመውት፣ መን እዩ ከይተቦተ ዝመውት ኣይፍለጥን እዩ። እቲ ዘይትቡት ሰብ ኢልካ ትጽበዮ ዝነበርካ፣ ሱብሓነላህ፣ ካባኻ ንላዕሊ ዲን ሒዙ ከምኡ حسن الخاتمة ገይሩሉ ረቢ ክመውት ከሎ ዓጂብ እዩ ዝኸውን። ولذلك ገሊኦም ሰባት ኣለዉ ናይ ዕድመ ዝነውሐ ዝተዓበደ ኣይኮነን። ሙምኪን ኣብቲ حسن الخاتمة ናሃቶም ኣብቲ መጠረሽታ ሓጺር ግዜ ኮይኑ፣ ላኪን ብጣዕሚ ኢማኖም ጠንኪሩ ናብ ረቢ ተወጅሆም ተውባ ገይሮም እስትቕፋር ገይሮም ዝሞቱ ሰባት ኣለዉ። እዚ እቲ ቀንዲ ናይ መጠረሽታ እዩ ዝረኣይ፣ ናይ መጀመርያ ኣይኮነን። ولذلك ሙሳ عليه السلام እቶም ሰሓራ፣ ኩሉ ግዜ ኣነ ዝዓጅበኒ ማለት እዩ፣ እቶም ሰሓራ፣ ፍርዖን ኢልዎም፣ ስሕሪ ኣርእዩ እሞ ንኢ፣ ንስኻትኩም ድሕር ስዒርኩም ብጣዕሚ ክኽሕሰኩም እየ ኢልዎም ማለት እዩ። ኣብ ቅሰት ሙሳ عليه السلام እቶም ሰሓራ ማለት እቶም ጠንቆልቲ ድሕሪኡ ምስ ረኣይዎ ሙሳ عليه السلام እቲ ኣያ ሒዝዎ ዝመጸ፣ እቲ ተኣምር ሒዝዎ ምስ መጸ፣ ንዕኡ ሳሕር ይብልዎ ነይሮም፣ ሰንቢዶም። ለኣኑ ይፈልጡ እዮም ንሳቶም ናይ ስሕሪ ነገር ማለት እዩ። ስለዚ ስሕሪ ከም ዘይኮነ ተረዲእዎም። ዓላ ጡል በቃ ኢማን ገይሮም ማለት እዮም። ሽዑ ንሽዑ ኣሚኖም፣ ምስ ሙሳ፣ ምስ ረቢ ሙሳ ኢሎም ኣሚኖም። ንሕና፣ ፍርዖን ሽዑ ኢልዎም፣ ከመይ ጌርኩም ንስኻትኩም ምስ ሙሳ ተማኺርኩም ዝገበርኩሞ ኢኹም እምበር፣ ንሱ እዩ ናትኩም ከቢርኩም ኢልዎም ማለት እዩ። ክቆርጸኩም እየ እግርኹምን ኢድኩምን ኺላፍ፣ ያዕኒ ኢድ በቲ ሓደ ክቆርጸኩም እየ፣ ቀትለኩም ኢሎም፣ ድላይካ ግበር ኢሎሞ። ሱብሓነላህ፣ ድላይካ ግበር፣ ንረብና ኢና ንግዛእ ኢሎም። ሽዑ ኣሚኖም፣ ሽዑ ቀቲልዎም፣ ሽዑ ሱብሓነላህ حسن الخاتمة ናቶም ኮይኑሎም፣ ምስ ሙሳ ኣመንቲ ኮይኖም፣ ያዕኒ ዓጂብ ይኾነካ ማለት እዩ። ولذلك نسأل الله حسن الخاتمة እዩ ዘብል እምበር፣ ሓደ ሰብ ተስፋ ክቆርጽ የብሉን፣ ግን ብዙሕ ክተኣማመን እውን የብሉን ማለት እዩ። إن للمتقين مفازا ኢሉና رب العالمين ናብቲ ኣያት ማለት እዩ። ኣያ 31፣ ሱረት ነባእ። المتقون هم الذين اتقوا عقاب الله وذلك بفعل أوامر الله واجتناب نواهيه، وأحيانا يأمر الله بتقواه، وأحيانا يأمر بتقوى يوم الحساب، وأحيانا يأمر بتقوى النار. قال الله تعالى: واتقوا الله لعلكم تفلحون، واتقوا النار. آل عمران 130. فجمع بين الأمر بتقواه والأمر بتقوى النار. وقال تعالى: واتقوا يوما ترجعون فيه إلى الله. سورة البقرة 281. فأمر بتقوى يوم الحساب، وكل هذا يدور على معنى واحد، وهو أن يتقي الإنسان محارم ربه فيقوم بطاعته وينتهي عن معصيته. فالمتقون هم الذين قاموا بأوامر الله واجتنبوا نواهي الله، هؤلاء لهم مفازة. ሕጂ إن للمتقين مفازة ማለት ኣላህ ስብሓነ ወተዓላ ሙተቁን ሁም ለዚነ ተቁ ዒቃበላህ። ሓደ ሰብ ተቂ ዝበሃል እንታይ ማለት እዩ? እትቃ፣ ንኣብነት ሕጂ ሓዊ ከይትነድድ፣ ንኣብነት ጸብሒ ክትሰርሕ ከለኻ ወይ ድማ ኣብ ሓዊ ጥቓ ሓዊ ዝሰርሕ ሰብ እንድሕር ኮይኑ ወይ ብናይ ሓዊ ዘቃጽል ነገር ወይ ኤሌክትሪክ ነገር እንድሕር ኮይኑ ኩሉ ግዜ ኢዱ ከየቃጽሎ ወይ ገለ መከላኸሊ ይገብር ማለት እዩ። ሕጂ የተቂ ናር፣ ያዕኒ ናብቲ ሓዊ ከይተቃጽሎሲ ይከላኸለላ ማለት እዩ። ኣተቅዋ ከኣ ፍርሒ ናይ ረቢ እንድዩ። ነቲ ፍርሒ ረቢ ከኣ ብምንታይ እዩ ዝጥንቀቆ ወይ ብምንታይ እዩ ዝርሕቆ? እቲ ናይ ረቢ ትእዛዝ ምግባሩ ማለት እዩ። እቲ ግበር ዝተባህለ ንገብር፣ ኣይትግበሩ ተባሃልና ክንገድፍ ከለና፣ እዚ ሓደ ሰብ ተቂ ይበሃል። እከለ ደኣ ተቂ እንድዩ ማሻኣላህ ክበሃል ከሎ ብምንታይ ኢና ንመዝኖ? ፈራሕ ረቢ፣ ረቢ ዝበሎ ይገብር፣ ሰብ ኣይኣዝን። ያዕኒ እቲ ኩሉ ኣዋምር ናይ ረብል ዓለሚን ዝበሎ ስለ ዘካይድ፣ ወሊዛሊክ እዚ ተቂ ይበሃል ማለት እዩ። ወዛሊከ ብፍዕሊ ኣዋምርላህ ወጅቲናብ ነዋሂህ፣ ናይ ረቢ ትእዛዝ ምግባር፣ እቲ ናይ ረቢ ኣይትግበሩ ዝበለና ምግዳፍ ከኣ፣ ወኣሕያነን የእምሩላህ ብተቅዋህ፣ ረቢ ሓንሳእ ሓንሳእ ይብለና፣ ረቢ ፍርሑ፣ ንዓይ ፍርሑኒ ይብለና ማለት እዩ። وأحيانا يأمر بتقوى يوم الحساب፣ ሓንሳእ ሓንሳእ ከኣ يوم القيامة ፍርሑ፣ ተጠንቀቑ፣ እንታይ ከም ዝጽበየኩም ዘሎ ፍለጡ። وأحيانا يأمر بتقوى النار፣ ሓንሳእ ከኣ ሓዊ ተጠንቀቑ፣ اتقوا النار ይብለና ማለት እዩ። ከም ኣብዚ ኣያ ዝብለና ማለት እዩ፣ ኣብ ኣሊ ዕምራን 130፣ واتقوا الله لعلكم تفلحون፣ ረቢ ፍርሑ፣ ምናልባት ትዕወቱ ትኾኑ ኢኹም። واتقوا النار፣ ሓዊ እውን ተጠንቀቑ፣ ጀሃነም ተጠንቀቑ። نسأل الله العفو والعافية። اللهم أجرنا من النار። ያኒ ናይ ሓዊ ነገር፣ ናይ ጀሃነም ነገር ክትሓስቦ ከለኻ፣ እዚ ቮልካን ናይ መሬት ዝወፅእ ሃልሃልታ ሓዊ ክንሪኦ እንከለና፣ ዓጂብ፣ ስብሓንላህ። ያኒ እዚ ናይ ኣብ ኣዱንያ ዝረኣይ ሓዊ እዩ። ናይ ኣኼራ ሓዊ ከመይ እዩ ክኸውን? ንሕና ፈጺምና ከምቲ ኣሓዲስ ዝገለጸልና ማለት እዩ፣ ክንደይ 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 ዓይነት ተሓጺቡ እዚ ናይ ሕጂ ኣብ ኣዱንያ ሓዊ ዘሎ ዘቃጽል፣ ሓደ ሰብ ሓዊ ቃጺልዎ ፈሓም ዝመስል፣ እዚ ተሓጺቡ ተሓጺቡ እቲ ዝቐለለ ሓዊ እዩ በጺሑና ዘሎ ማለት እዩ። ናይ ኣኼራ ከኣኒ መዛረቢ ያኒ ክትገልጾ ኣይትኽእልን ኢኻ። فالله سبحانه وتعالى فجمع بين الأمر بتقوى الله والأمر بتقوى النار። ኣብዚ ንዓይ ፍርሑኒ ኢሉና፣ ሓዊ እውን ተጠንቀቑ ኢሉና። وقال تعالى واتقوا يوما ترجعون فيه إلى الله። ተጠንቀቑ፣ ነዚ ሓደ መዓልቲ ትምለሱሉ يوم القيامة ኮይኑስ ናብ ረቢ ትምለሱሉ መዓልቲ ሒሳብ ግበሩ እዩ ዝብለና ዘሎ። እዚ ኸኣ واتقوا يوما፣ ተጠንቀቑ መዓልቲ ትምለሱሉ። እሞ ክንመውት ኢና፣ ቀብሪ ክንኣቱ ኢና፣ ድሕሪ ቀብሪ ኸኣ ክንትስእ ኢና፣ يوم القيامة ሒሳብ ኣለና፣ ሲራጥ المستقيم ይጽበየና ኣሎ፣ ጀሃነም ወይ ሓዊ ኣሎ። نسأل الله العفو والعافية። ረቢ ካብቶም الفائزين ይግበረልና። ምኽንያቱ إن للمتقين مفازا ክብለና ከሎ እቶም ተቕዋ ዝገብሩ፣ واتقوا يوما ترجعون فيه إلى الله። فأمر بتقوى يوم الحساب፣ يوم الحساب ከኣ ጠጠው ኢልና ኣብ ትሕቲ ኣብ ኢድ ረቢ ሒሳብ ንሕሰበሉ ወይ ድማ ዝገበርናዮ ስራሓውትታት رب العالمين ሒሳብ ክገብረልና ከሎ ማለት እዩ። እዚ ኩሉ ከኣ ተፈላለየ ማዕና ይኹን ደኣ እምበረይ፣ هذا يدور على معنى واحد፣ እሱ ናይ ሓንቲ፣ ናይ ሓደ ትርጉም ማለት እዩ። እሱ እንታይ ማለት እዩ? أن يتقي الإنسان محارم ربه فيقوم بطاعته وينتهي عن معصيته። فالمتقون هم الذين قاموا بأوامر الله واجتنبوا نواهي الله هؤلاء لهم مفازة። ሕጂ እቲ ቀንዲ እንታይ እዩ? ኩሉ ግዜ ኣብ ዝገበርናዮ ተግባር ማለት እዩ ረቢ ክንፈርሕ። ጠብዓን ንሕና ደቂ ሰባት ኢና፣ ማዕስያ ኣይንገብርን፣ ዘንቢ ንገብርን፣ ተቕሲር የብልናን ማለት ኣይኮነን። ولذلك ከኣ ነቲ ተቕሲር ንገብረሉ ከኣ ሓታ ሶላት ሰጊድና ከማነይ፣ ሶላት ምስ ሰገድና ከማነይ እስትቕፋር ንገብር ንምንታይ ኢና? أستغفر الله العظيم، أستغفر الله العظيم وأتوب إليه ኢልና ሰለስተ ግዜ ንብል። ንምንታይ? ኣብቲ ሰላትና ሙሉእ ሙሉእ ስለ ዘይንሰግድ፣ ክንርስዕ ንኽእል፣ ክንሓስብ ንኽእል። ولذلك ወዲ ሰብ ኩሉ ግዜ ተጋጋያይ ስለ ዝኾነ፣ ተስፋ ከይቆረጽና ከኣ ንዕኡ መጸገኒ ነገራት ክንገብር ኣለና ማለት እዩ። እስትቕፋር ነብዝሕ፣ ተስቢሕ ንገብር፣ ቁርኣን ንቐርእ፣ መስጊድ ንኸይድ፣ ሰደቃ ነብዝሕ፣ ኸይሪ ክንሰርሕ ንፍትን። እዚታት ነቲ ኢማንና የጠንክሮ፣ ነቲ ዘንብና ከኣ ከምቲ ኣላህ ስብሓነ ወተዓላ ዝበለና ማለት እዩ፣ إن الحسنات يذهبن السيئات። እዚኣ ተስፋ ዘለዋ ኣያት፣ እዚኣ ኣያ እዚኣ፣ إن الحسنات يذهبن السيئات፣ ኩሉ ግዜ ሓሰና ትገብሮ ማለት እዩ፣ ነቲ ሰይኣ ይድምስሶ። ረብል ዓለሚን ከኣ ረሒም ስለ ዝኾነ፣ እቲ ሓሰና ዕጽፊ ዕጽፊ ይገብረልና፣ የባዝሐልና ማለት እዩ። ነታ ሕማቕ ንገብራ ሓንቲ ሰይኣ ግን ከምታ ዘላታ ሓንቲ እያ ትጸሓፈልና። ንምንታይ? ኣላህ ስብሓነ ወተዓላ ራሕማኑን ረሒም ስለ ዝኾነ እዩ እምበረይ፣ ከምቲ ስራሕና ተዝርእየና ነይሩ፣ ፍጹም መእተዊ ኣብ ወላ ሓንቲ ነገር የብልናን ማለት እዩ። መፋዛ፣ المفاز ኢሉ هو مكان الفوز وزمان الفوز أيضا، فهم فائزون في أمكنتهم وفائزون في أيامهم. ثم بين تعالى شيئا من هذا الفوز فقال: حدائق وأعنابا، وهذا نوع المفاز. ሕጂ እዚኦም ሙተቕዋ ዘለዎም ሲ መፋዛ፣ ፋኢዚን ማለት እንታይ ማለት እዩ? ሓደ ሰብ ክዕወት እንከሎ ማለት እዩ፣ ክጽዕር እንከሎ። ንኣብነት ሕጂ ቃልሲ ገይሮም ተዓዊቶም ይበሃል። እንታይ ማለት እዩ? ተቓሊሶም፣ ተቓሊሶም፣ ጽዒሮም፣ ጽዒሮም፣ ጽዒሮም ማለት እዩ። መጠረሽቶ ዓወት ረኺቦም፣ ፈውዝ ረኺቦም ማለት እዩ። ኣብቲ ዝደለይዎ ሽቶ በጺሖም፣ ኣብቲ ዝደለይዎ ዓላማ በጺሖም። ዝደለይዎ ሓደ ሰብ ተማሃራይ ይመሃር፣ ይመሃር፣ ዩኒቨርሲቲ 4 ዓመት ይመሃር፣ ድሕሪኡ ይቕጽል፣ ገለ ኣብ ዝደለየ ዓላማ ይበጽሕ። ዶክተር ይኸውን፣ ፕሮፌሰር ይኸውን፣ ያዕኒ ተዓዊቱ ይበሃል ማለት እዩ። እቲ ድኻሙ ኣይጠፍአሉን። ወሊዛሊክ ኣላህ ስብሓነ ወተዓላ እዚኦም ሙተቂን ከኣ መፋዝ ኣለዎም፣ ዓወት ኣለዎም። እንታይ እቲ ናቶም ዓወት ከኣ ዝዕወትሉ ቦታን ግዜን ኣሎ ማለት እዩ። فهم فائزون في أمكنتهم፣ ኣብ ቦታኦም ኮይኖም ዕዉታት እዮም። وفائزون في أيامهم፣ እቲ ግዜኦምን ኣብ መዓልቶምን ከኣ ዕዉታት ምዃኑ። ولذلك ثم بين تعالى شيئا من هذا الفوز፣ ካብቲ ዝተዓወትዎ ነገራት ከኣኒ ሓደ ሓደ ገሊጹልና ቁርኣን ማለት እዩ። إن للمتقين مفازا حدائق وأعنابا وكواعب أترابا. هذا نوع من المفاز ማለት እዩ። حدائق وأعنابا، حدائق ማለት جمع حديقة أي بستان أشجار عظيمة وكثيرة ومنوعة. وأعناب، الأعناب جمع عنب وهي من جملة الحدائق لكنه خصها بالذكر لشرفها. ኣብቲ ጀና ዝረኽብዎ ማለት እዩ እንታይ እዩ? ጋርደን ወይ ድማ ሓዲቃ ወይ ቡስታን፣ ኩሉ ዒነብ ዘለዎ ማለት እዩ። ዒነብ ንኣብነት ዒነብ እዚ ወይኒ ማለት እዩ። ሓደ ካብኡ ካብቲ ፍሩታ ዘሎ ናይ ጀና ማለት እዩ ተዘኪሩ ሸረፍ ስለ ዘለዎ፣ እዚ ክረኽቡ እዮም። ሓደ حدائق وأعنابا وكواعب أترابا። وكواعب ከዓኒ እንታይ ማለት እዩ? እቲ ጠብዓን ብዙሕ ሓዳኢቅ ኣሎ እንድዩ፣ ሓደ ካብቲ ዝረኽብዎ ማለት እዩ። كواعب أترابا ከዓ الكواعب جمع كاعب وهي التي تبين ثديها ولم تدل بل برز وظهر كالكعب، وهذا أكمل ما يكون في جمال الصدر. أترابا أي على سن واحد لا تختلف إحداهن على الأخرى كبرا كما في نساء الدنيا، لأنها لو اختلفت إحداهن على الأخرى فربما تختل الموازنة بينهما، وربما تكون إحداهما محزنة إذا لم تساوي الأخرى، لكنهن أترابا. ሓደ ካብቲ የውም ኣልቅያማ ከዓኒ ናይ ደቂ ኣንስትዮ ዝገልጽ ኣብዚ ከዓኒ በቲ ንደቂ ኣንስትዮ ዝሕጉስ እዩ፣ በቲ ከዓኒ ንደቂ ተባዕትዮ እውን ዝሕጉስ ነገር እዩ። እንታይ እዩ ዝጽበዮም ዘሎ? كواعب أترابا፣ እተን ደቂ ኣንስትዮ ሱብሓነላህ ከመይ እየን ክኾና? ኩላተን ሓደ ዓይነት ዝመስላ ኮይነን፣ ያዕኒ፣ እቲ ናሃተን ቅርጺ ኣካላተን ማለት እዩ ዝገልጽ፣ في أكمل ما يكون، أجمل ما يكون ማለት እዩ። الكواعب هو ከምዚ ካዕብ ንኣብነት ሕጂ ኣብዚ ናይ ቁጭምጭም ናይ እግሪ ዘሎ ማለት እዩ፣ ውፅእ ዝበለ ዓይነት ከምኡ፣ ሰድር ናሃታ ወይ ድማ፣ ክወፅእ እንከሎ ንኣብነት፣ ኣጥባታ ማለት እዩ። ብሩዝ፣ ሰዲ ይበሃል ማለት እዩ። وظهر كالكعب، يعني، وهذا أكمل ما يكون في جمال الصدر. ሓንቲ ኣፍ ልባ ወይ ሰድራ ወይ ኣጥባታ ክወፅእ እንከሎ፣ ኩሉ ሕጂ ንሪኦ ዘለና እዚ ዓለም ናይ ደቂ ኣንስትዮ እንድሕር ርኢናዮ፣ ብስሊኮን ድዩ፣ ብገለ ድዩ፣ ብገለ ድዩ፣ መሳኪን ብጣዕሚ ክንደይ ደቂ ኣንስትዮ ኣካላተንን ነፍሰንን ዘባላሽኦ ዘለዋ ብክንደይ ሸሚካል፣ ብክንደይ ገለ። ምክንያቱ ጓል ኣንስተይቲ ኩሉ ግዜ ብጣዕሚ መልክዐኛ ክትከውን ስለ ትደሊ ማለት እዩ። እዚ ኣብ ኣዱንያ ዘይርከብ ነገር እዩ፣ ዘይከውን ነገር እዩ፣ ሙስተሒል ኣይከውንን እዩ። ንምንታይ? ሓንቲ ጓል ኣንስተይቲ ከምኡ ትኸውን ጋና ኣብቲ መጀመርያ ዕድሚኣ፣ ጋና ጓል 12፣ 13 ዕድመ ዘሎ ዕድመ ጥራይ እያ ከምኡ ክትከውን ማለት እዩ። የውም ኣልቅያማ ከዓ ከምኡ ዓይነት እያ ክትከውን። በቃ እቲ ቤስት ዕድመ፣ ጓል ኣንስተይቲ ኣካላ ናብ ሴትነት ወይ ድማ ጓል ኣንስተይቲ ምዃና ትፈልየሉ ግዜ ማለት እዩ። ከምኡ እዩ ከዓ የውም ኣልቅያማ። ኩለን ከዓ ሓደ ዓይነት እየን ክኾና። ንምንታይ? ኣወለን ኩላተን ከይሓዝና፣ ካልኣይ ከዓ ኣፈላላይ የለን። በቃ ኩለን ጽቡቓት እየን ክኾና ማለት እየን ደቂ ኣንስትዮ ኣብ ጀና። ወሊዛሊክ፣ كواعب أترابا። ዕድሚኤን ሓንቲ ኣረጊት፣ ሓንቲ ንእሽተይ፣ ሓንቲ ዓባይ ከምዚ ናይ ኣዱንያ ኣይኮነን ክኸውን። ስለዚ እቲ መልክዓ ከምኡ ክኸውን እዩ። ብሕልፊ እተን ንሊላህ ዝሰግዳ ዝነበራ ደቂ ኣንስትዮ ከዓኒ ካብ ሑር ልዒን እየን ዝበለጻ ክኾና ማለት እዩ። እታ ንረቢ ተገዚኣ ትኸይዳ ብዱንያ የውም ኣልቅያማ ብጣዕሚ ካብተን ሑር ልዒን ዝበለጻ መልክዐኛ እያ ክትከውን ማለት እዩ። ስለዚ وكواعب أترابا፣ ያዕኒ ናሃታ ሰድር ከምኡ ክኸውን እዩ። أترابا ከዓ أي على سن واحد لا تختلف إحداهن على الأخرى كبرا كما من نساء الدنيا። ኣብ ኣዱንያ ጠብዓን ኩሉ ግዜ ጓል ኣንስተይቲ ወጣት ኮይና ክትከውን ትደሊ። ምክንያቱ ደቂ ተባዕትዮ እውን ከምኡ እዮም ዝፈትዉ። ወላ ኣረጊት ሰብኣይ ኮይኑ ወላ መንእሰ ኮይኑ ኩሉ ግዜ መንእሰ ጓል ኣንስተይቲ እዩ ዝደሊ። ላኪን ኣብ ኣዱንያ ኣይከውንን እዩ ማለት እዩ። ወላ ኣካላ እውን ከምኣ ኢሉ ክነብር ኣይክእልን እዩ። ጓል 18፣ ጓል 20፣ ጓል 25 ከም ጓል 12 ከም 13 ኣይትኸውንን እያ። እንዳዓበየት ክትከይድ ከላ፣ ክትወልድ ከላ ብሕልፊ፣ እንዳተቐየረ ኣካላ ይኸይድ ማለት እዩ። እዚ ኸዓ ኣላህ ስብሓን ወተዓላ ንመልክዕ ጥራይ ኣብ ኣዱንያ ኣይተኸለቐትን፣ ንመልክዕን ንዒባዳን ንስራሕ እያ ተወሊዳ። ኣጥባታ ደቃ ክተጥብበሉ፣ ከብዳ፣ ደቃ ክትጠንሰሉ እምበር ንመልክዕን ንፎርማን ወይ ድማ፣ እዘን መልክዕ፣ ፋሽን ዘርእያ፣ ፋሽን ንክተርኢ ኣይኮነትን ኣብ ኣዱንያ ተፈጢራ። ረብል ዓለሚን ንዓላማ እዩ ፈጢርዋ። እዚ ኣብ ኣዱንያ ዝድለ ናይ ፋሽን ዓይነት መልክዕ ይኹን ናይ ካልእ ግን ብጀካ ኣብ ጀና ኣብ ኣዱንያ ኣይርከብን እዩ ማለት እዩ። لذلك، لأنها لو اختلفت إحداهن على الأخرى كبرا فربما تختل الموازنة بينهما وربما تكون إحداهما محزونة إذ لم تساوي الأخرى لكنهن أترابا. ረብል ዓለሚን ሓደ ዓይነት ዕድመ ገይርዎን፣ ሓንቲ ካብ ሓንቲ ኣይትበልጽን እያ። ስለዚ ሓንቲ መልክዐ ካባኺ መልክዐ ንላዕሊ ኢላ ክትፍስሓላ ኣይትኽእልን እያ። ከምዚ ናይ ኣዱንያ፣ ምናልባት ኣብ ኣዱንያ ሓንቲ መልክዐኛ ትኸውን ወይ ሓንቲ ሃፍታም ትኸውን ወይ ሓንቲ ገለ ትኸውን፣ ያዕኒ ክበላለጻ ይኽእላ እየን። ኣብ ኣኼራ ግን ከምኡ የለን። ኩሉ በብዓመሉ እቲ ደረጃ ናይ ጀና እዩ ዘፈላለ የውመል ቅያማ ማለት እዩ። ስለዚ ወከእሰን ዲሃቃ ኣይ ከእሰን ሙምተሊኣ፣ ወልሙራድ ቢልከእስ ሁና ከእስ ልኸምር ወሩበማ የኩኑ ልልኸምር ወገይረሁ ሊኣነ ልጀና ፊሃ ኣንሃረ ሚን ማእን ገይረ ኣሲንን ወኣንሃር ሚን ለበንን ለም የተገየር ጣዕሙሁ ወኣንሃር ሚን ኸምርን ለዘትን ልሻሪቢን ወኣንሃር ሚን ዓሰልን ሙሰፋ። ኣብ ሱረት ሙሓመድ ሰለላሁ ዐለይሂ ወሰለም ኣያ 15። ላኪን የርጃዕ ኣነሃ ኣልኸምር ወሕደሃ ቀውሊሂ ላ የስመዑነ ፊሃ ለቕወን፣ ላ የስመዑነ ፊል ጀና ለቕወን ኣይ ከላመን ባጢለን ላ ኸይረ ፊሂ ወላ ኪዛባ ኣይ ወላ ከዚበን ፈላ ዩከዚቡን ወላ ዩከዚብ ባዕዱሁም ባዕዳ ሊኣነሁም ዓላ ሱሩሪን ሙተቃቢሊን ቀድ ነዘዐ ኣላሁ ማ ፊ ሱዱሪሂም ሚን ግሊን ወጀዓለሁም ኢኽዋነን ጀዛኣን ሚን ረቢከ ዓጣኣን ኣይ ኣነሁም ዩጅዘውነ ቢሃዛ ጀዛኣን ሚን ኣላህ ስብሓነሁ ወተዓላ ዓላ ኣዕማሊሂም ኣልሐሰና ኣለቲ ዓመሉሃ ፊ ዱንያ ወተቁ ቢሃ መሓሪም ኣላህ ሒሳበን ኣይ ካፊየን ማእኹዛ ሚን ኣልሐሰብ ወሁወ ልኪፋያ ኣይ ኣነ ሃዛ ልከእስ ከእስን ካፊ ላ የሕታጁነ መዐሁ ኢላ ገይሪሂ ሊከማል ለዘቲሂ ወተማም መንፈዓቲሂ። ስለዚ እንታይ ኢሉና ማለት እዩ? ከእሰን ዲሃቃ ላ የስመዑነ ፊሃ ለቕወን ወላ ኪዛባ ጀዛኣን ሚን ረቢከ ዓጣኣን ሒሳባ። ወከእሰን ዲሃቃ ጠብዓን ኢሎም ማለት እዮም ዑለማእ፣ ያዕኒ ዝመልአ ኩባያ ማለት እዩ። ከእስ ማለት ኩባያ ማለት እዩ። ሙምተሊእ ወልሙራድ ብልከእስ ሁና ከእስ ልኸምር መስተ ማለት እዩ። መስተ ክበሃል ከሎ ግን ከም ናይ ኣዱንያ መስተ ኣይኮነን። ሓንጎልካ ዘኽይድ ገለ ኣይኮነን። ኣብ ኣዱንያ ዝሰተየ መስተ ኣብ ናይ ኣኼራ መስተ ኣይጥዕሞን እዩ፣ የውመል ቅያማ ኣይረክብን እዩ። ስለዚ ኣብ ኣዱንያ ዘይሰቲ ዝነበረ መስተ እዩ ናይ ኣኼራ መስተ ዝረክብ። ወሩበማ የኩኑ ልልኸምር፣ ሕጂ በዚ ኣያት እዚ ኣላህ ስብሓነ ወተዓላ እንታይ ኢሉና? ኣንሃር ሚን ማኢን ገይረ ኣስን፣ ለበን፣ ጸባ ዘለዎ፣ ኸምሪ ኣለዎ፣ ለዘቱን ልሻሪቢን፣ ነቶም ዝሰትዩ ጣዕሚ ዘለዎ፣ ወዓሰሉን ሙሰፋ፣ መዓር ትጸፈፈ መዓር፣ ከምዚ ኣብ ኣዱንያ ብርዚ ገይሮም መስከሪ ዝገብርዎ ወይ ብርዚ ጌርካ ዝስተ ማለት እዩ። ኖርማል በጽቢጽካ መዓር እኳ ይፍቀድ እዩ፣ ላኪን ብርዚ ክደርቕ እንከሎ ኣይፍቀድን እዩ፣ መስተ እዩ ዝሕሰብ ማለት እዩ ምስልምና። ላኪን የርጃዕ ኣነሃ ኸምር፣ እዚ ኣብዚኣ ከእሰን ዲሃቃ ግን እዚኣ ኸምር ምዃና፣ መስተ ምዃና ትገልጽ ከም ንምንታይ እያ? ለኣኑ ኣብቲ ክሰትዩ ከለዉ ኮፍ ኢሎም ላ የስመዑነ ፊሃ ለቕዋ። ለቕዋ ማለት ስኢልካ ዘይድሊ ዘረባ፣ ሃተፍተፍ ዘረባ፣ ሕማቕ ዘረባ፣ ባጥል ዘረባ፣ ዘይከውን ዘረባ ኣይገብሩን እዮም ማለት እዩ። ክሰትዩ ከለዉ ኣብ ጀና እንዳተመተዑ ላ የስመዑነ ፊሃ ለቕወን ወላ ኪዛባ፣ ያዕኒ ኣይ ወላ ከዚበን፣ ሓሶት ኣይሰምዑ፣ ንሳቶም ንባዕሎም ኣይሕስዉ፣ ነንሕድሕዶም ኣይተሓሳሰዉ። ሊኣነሁም ዓላ ሱሩሪን ሙተቃቢሊን፣ ረብል ዓለሚን ከምቲ ዝበሎ ኮፍ መበሊ ነንሕድሕዶም ከምዚ ኮፍ ኢሎም ከቢቦም እንዳተረኣዩ እንዳተሓጎሱ ረቢ ዝሃቦም ሙትዓ ይምትዑ ማለት እዮም። ነዘዐ ማ ፊ ሱዱሪሂም፣ ሓታ ሙእሚኒን ኮይኖም ጽልኢ ዝነበረ ኣብ መንጎኦም ረብል ዓለሚን ቀልቦም የጽርዮም እሞ፣ እቲ ጽልኢ ዝነበረ ጀና ሰብ ክኣቱ ከሎ ጽልኡን ከራህያን ወይ ገለ መሻክል ዘለዎ ኣብ ልቡ ሒዙ ኣይኣቱን እዩ። ረብል ዓለሚን የጽፍፎ የጽርዮ ድሕሪኡ ጀና ዝኣቱ። ስለዚ ክልተ ምናልባት ረቢ ዓፉ ዝበሎም ዝበኣሱ ዝነበሩ ኣብ ኣዱንያ ረቢ ቀፊሩሎም ኣብ ጀና ክራኸቡ ይኽእሉ እዮም። እቲ ናይ ኣብ ኣዱንያ ዝበኣስዎ ዝነበሩ ኣይዝክርዎን እዮም። ንምንታይ? በቃ ኸላስ ብጽፉፍ ቀልቢ እዩ ረብል ዓለሚን እትይዎም ማለት እዩ። ያዕኒ ግል ዘይብሉ፣ ሓሰድ ዘይብሉ፣ ከራህያ ዘይብሉ፣ ጽልኢ ዘይብሉ ማለት እዩ። ለኣኑ ኣብ ጀና ኣይከይድን እዩ ከምኡ ዓይነት። እዚ ኩሉ ኣብ ጀሃነም ጥራይ እዩ። ልክዕ ከምቶም ኣህል ጀና ጀሃነም ዝገለጸልና ሕማቕ ክንደይ ነገር ዘጋጥሞም ዝገለጽናዮ፣ ናይዚኦም ኣህለል ጀና ንኣህለ ተቕዋ ኸኣ ነስኣል ኣላህ ስብሓነ ወተዓላ ኣን የጅዓለና ሚንሁም ወየጅዓለኩም ሚንሁም ጀሚዓን ያ ረብ ኣሚን ጀሚዓን። ንኩሉ ልሙስሊሚን ወልሙስሊማት ካብኣቶም ረቢ ይግበረና ወባዕሉ ረብል ዓለሚን ይቐፍረልና። እዚ ኸኣ ናሃታቶም ጣዕሚ ዝጽበይዎ ዘለዉ ዘጋጥሞም እዩ ዝገልጸልና ዘሎ። ልክዕ ከምቲ ዝበልናዮ ናይቶም ኣህል ጀሃነም ክገልጸልና ከሎ ናይ ኣህለል ጀና ኸኣ እንታይ ከም ዝገልጸልና ዘሎ ማለት እዩ። ወሊዛሊክ ዓላ ሱሩሪ ሙተቃቢሊን ቀድ ነዘዐ ኣላሁ ማ ፊ ሱዱሪሂም ሚን ግልን ወጀዓለሁም ኢኽዋነን። ኣሕዋት፣ በቃ ኣሕዋት ዝፋተው ኣሕዋት ኮይኖም እዮም ብሓደ ዝነብሩ ማለት እዩ። ጀዛኣን من ربك عطاء حسابا እዩ رب العالمين። جزاء ነቲ ጽቡቕ ስራሕ ዝገብርዎ ዝነበሩ፣ أي أنهم يجزون بهذا الجزاء من الله سبحانه وتعالى على أعمالهم الحسنة። እቲ ኸይሪ ስራሕ ዝገብርዎ ዝነበሩ፣ التي عملوها في الدنيا፣ ኣብ ኣዱንያ ዝገብርዎ ዝነበሩ፣ ረቢ ፈሪሖም ሓራም ዝገድፉ ዝነበሩ፣ ሓላል ዝገብሩ ዝነበሩ፣ ብኡ እዩ رب العالمين ከኣ እዚ ካሕሳ እዚ ሂብዎም፣ እዚ ጀዛእ እዚ ሂብዎም። من ربك عطاء፣ ውህብቶ رب العالمين ሂብዎም። حتى በቲ ስራሕና ጥራይ ዘይኮነ برحمة الله ማለት እዩ። ከምቲ ዝበልናዮ ስራሕና ኩሉ ግዜ ጎደሎ ስለ ዝኾነ مستحيل ምስቲ ናይ ረቢ ጀና ኣቐሚጡልና ዘሎ ስራሕና ንዕኡ ዝግብኣና ኣይኮነን። لكن بفضل الله وكرمه وعظمته وعطائه وجوده ومنه رب العالمين ኣብቲ ጀና እሱ ይእትወና ማለት እዩ። ስለዚ ዓጣእ ናይ ረቢ ውህብቶ እዩ እምበር ብስራሕና ኣይኮነን ዝእትወና ማለት እዩ። حتى ረሱል صلى الله عليه وسلم ኢሉና እዩ፣ ብስራሕና ኣይኮንናን ንኣቱ ኢሉ። يا رسول الله حتى እስኻ ኢሎሞ፣ حتى أنا ኢሉ። ولا أنا إلا أن يتغمدني الله برحمته፣ ብራሕመቱ ክእትወኒ እምበር ኣነ ولا أنا ኢሉ። مع ذلك ረሱል صلى الله عليه وسلم يعني إنك لعلى خلق عظيم ኢልዎ። رب العالمين يعني ዝፈትዎ ነቢ እዩ። لكن مع ذلك ኢሉ ኣነ ولا ኣነ ብስርሐይ ኣይኣቱን እየ إلا ብራሕማ ረቢ ከእትወኒ ኢሉ። ንሕና ከማን ኩላትና እንኳን ዶ ንሕናሲ ረሱል صلى الله عليه وسلم ከማን ከምኡ ኢሉ። فما بالكم ንሕና مفروض ኩሉ ግዜ ነታ ሩሕና ደኣ ክንፈርሕ ኣለና እምበር ናይ ካልእ እከለ ከምዚ እከለ ከምዚ ኢልና ክንፈርድ ኣይግብኣናን እዩ። እንድሕር ንኻልእ ክንፈርድ ጀሚርና ንነብስና ኣብ ዘይከውን ነእትዋ ኣለና ማለት እዩ። أي أنهم يجزون بهذا الجزاء من الله سبحانه وتعالى على أعمالهم الحسنة التي عملوها في الدنيا واتقوا بها محارم الله حسابا ከኣ أي كافيا። حسابا ማለት ከኣ مأخوذة من الحسب وهو الكفاية። أي أن هذا الكأس كأس كافي፣ እቲ كأس اندهاقሲ ሙሉእ ዝኾነ ምንም ካብኡ ንላዕሊ ዘየድልዮም ማለት لا يحتاجون معه إلى غيره لكمال لذته፣ ጣዕሙ ብጣዕሚ ጽቡቕ ጥዑምን ጣዕሚ ዝኾነ ለዛ ዘለዎ ማለት እዩ። ካብኡ ንላዕሊ ምንም ዘየድልዮም ዘይጽበይዎ ካልእ ነገር ማለት እዩ። وتمام منفعته ጠቕሚ ዘለዎ كأس ይሰትዩ ማለት እዮም። ኣብቲ መጻኢ ኣያት ስጋብ ንቕጽሎ ማለት እዩ። ኣብዚ ጠጠው ክነብል ኢና። نسأل الله سبحانه وتعالى ካብቶም أهل الجنة፣ ካብቶም أهل التقوى፣ ካብቶም أهل المفاز፣ ካብቶም ዝዕወቱ رب العالمين ይግበረና። إنه نعم المولى ونعم النصير، إنه سميع الدعاء. آمين. ونسأل الله سبحانه وتعالى أن يجيرنا من عذاب نار جهنم، وأن يجيرنا من عذاب القبر، وأن يجيرنا من الصراط. إنه كريم جواد رحيم بعباده. ونسأل الله سبحانه وتعالى أن يثبتنا وأن يحسن خاتمتنا. آمين، آمين. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.